كابز حلفة داويت نأريام رخيبوا أتيز رخوات الستمين زبلعن كم زهرة أريام دما كابزو رأتو كمز تسات تسفا سنيقوم دما أتقعزو خمسة أتسألوا اتيدوب سجيروم حد عاويش ماقل رخيوم ناو جزاي يعرفوا إلهم كمز لاخوهم ناو جزءهم خلو وجن زي تتصبيو حادث اللي شقود حيزو كمز رخوم أو زي أقوارزنا نيرنا اتسلاي مليسوهم ديو ويس بثو شقود ديو وقعوهم ويس انتاي قيروهم حبيرنا نريوهم سلام تيرساوي نايهو لايف channel تخطاتل تزخوانكم كمين لهم لي دحنا لهم أنا سلامي إكزابير مسكن كمتان سلام زني خوصكم لببيت اللهم سلام كتكوان لي نايكو لقيزة تمنيتايو نايزي channel حدش تزخوانكم لايكنا سبسكرايب نمقار بيسو خونو نايزي channel بيسو زخوانكم دما كم تخل لقيزة تقورو لي مبرتعهم أي فليني كرات حواتي نالوم دما كم تلمود وحدش تحست ايه مزيكم نهو اريا ميزر استا عسرت سلسة خفال ارز حالف اريولهم نيرا انيهو لوم دما عسرت اربعة خفال حيزولهم قريبا نهو اريا منا داويت بهوات كتار فودو يخونو زبلنا واخب لكمي كسامي جارشا حضركم نزنحو رئي مس أبلنايو مس أريامي بحنسا سنبيدنا أنا كابن سنتي مس خوانا من إسيقت يمنيت أقام بسلاماو من قد إيز فتح نيرا كاب زفلت أني مس مزنا يكون كالي إيد بإيد تبعي سزبهال أي فلت أن إيه عبتا ساعاتتي أغن كيتب أسكا زفتح جقر كم زيلا نفسي نقرني نخباس أوين دلو كينا نتي سلاي أو كرميون أريامي كعا بدحريي جيرا أما أخلوم تطاو إلى اتي سلاي عاو إلو انت تزاربو سراويت ناي تقراي كي حزوو دي يفاريحو والس انتاي كي قوان ايو فاريحو اي ترد أنن عزو يتحود دمز جيرو ايو تزاربونا زخانة أقام كيف ترهم بزاز بزاحوما سلاح لكم تملسو نعناي انت زي خوينجين هيوتكم أبزاز اللهما كتبك عيا إلو نتعبز أقاماي قرنو تعد أواز نبرات شقوت أو زيوت ايتو أعميرو نختكوس دلوتي جيرو ترير زربا تزاربنا أريامي انبزا فريحة حراي كنملس إنا بجخا أتا شقوت أبزنا ورطو بطام لسا أنا شقوت كفرح محات إيه زبل كان خا هنكبر إنا إلى ملسي هاوتو نعايف هدسي ما أيتو حد اللين يتي كل من السنة خير سيجرنا أم من جاجا عذاب أم ديتنا متيناس بزي حدا والكسب إدنا كنهب زي إمو فتسي ما أي خونن إيو إنا والكو نوشت أي دحريم الزرابي كدهلو دلي كمزي بدحري السبات زموتو زلو أمسي لخعا ندحري أوجت أي يعنتي تخيلا خطمت جميرة كمتي زحسوكو ودما انت أي زتمت زلو إلو ندحريت نابتي زتمتو زنواركو قلت إلو خطمت مسجمرة نتا شقوت حزاز النبرات يمانيتي إيدون نتا تقاميتي إيدون ندحريت تقوي أبيل حزانا مريت أودي أيو أبل عليقوم كوينة هوك أتأثر أوان أي تتأقمكن بقلوتي خون بحيلي أنا خواتب بأي الرأس اللي زنواركو كقلت أني إلو فحيت ولا أنت بلا قلبت أنقنا يخالن أريامي كأطلو زدلو مسيلوها داويتي ويجاها كيت أطلو كاب نزيك أتيلنا نقدمينا نخيد ندحريت كل من لاسي حشنا بيجاها داويتي كيت أطلو إلى كاب لعليو خذت السعني قرب إيو تعرفوا مولو نفسي أو أفلبوكوف إلى نخلت تأيدو نيمان نتقام زرقي حابة بركي مسرقت خوا ودي والحان تخجبر رايح ألن جاز أينام أريام توي أبيلي أريامي أجوخي أي تفرحي أي قتلون إيه هو الساب زحلف دفون حلنا أي بلين نسو أيون واشتاي حلف الناس اللي زتو هوا قتال المحرن كوينو تسمعوا نعنا قتلنا حسيو انبر أنا داويت أنا هيوت ود ساب كبرت مخانا يزفلت زقتلن زمحرن أوين حدا إكزابير كم زخانا إيه زأمن أي قبلن أوين أي قتلن أوين إيه بالقوة أريامي نايزيد حر التحساس وإجن زقبقو مقصعتي قوصحو إيه بمبال أفنجو دم ندم كسعز خون إيدي عميخة هاريميو دحري إتي مهرمتي حتر
ዘረባ ተዛሪበዮ ሰሚዕኻ ኣለኻ ሽጉጥ ስለ ዝተዋሃብካ ገባርን ሓዳግን ዝኾንካ ኣይምሰልካ ሕጂ ግን ሓንቲ ስጉምቲ እወን ክትከተለና እንተሓሲብካ ካብዚ ዝኸፍእ ክስዕበካ ምዃኑ ኣይትረስዕ ኢለ ካብ ነብሱ ተሲኤ በቲ ተዓጢቕዎ ዝነበረ ቁልፊ ገይረ የእዳው ንድሕሪት ጠውየ በቲ ናቶም ዝብልዎ ኣፀዋውዓ ኣቶ ዝበሃል ማእሰርቲ ኣሲረዮ ካብቲ ቦታ ከይረሓቕና እንከለና ሩድእኒ ኢሉ ዝረድእዎ ሰባት ከይፀውዕ ኢለ ከዓ ብጨርቂ ኣፉ ከምዘይዛረብ ገይረ ኣሲረዮ እታ መፈራርሒ ዝጥቀመላ ዝነበረ ሽጉጥ ድማ ካብ ጥቑ ኣርሒቕ ኣቢለ ኣቕሚጠያ ንኣርያሜ ሒዘያ ድማ መንገዲ ቀፂለ ኣርያሜ ናብኡ እናጠመተት እታ ሽጉጥ ምሳና ዘይንማልኣ ኢላትኒ እቲ ኣተሓሳስባኣን ኣረኣእያኣን ናይ ሰራዊት ዓድና ዘይትፈልጦ ኮይና እዩ ከምኡ ትብል ዘላ ይመስለኒ ብውሽጠይ ድሕሪ ምሕሳብ ኣርያሜይ ኣይተዓሽዊ እባ ሰራዊት ዓድና ካብ ሽጉጥን ብረትን ከጥፍኡ ህይወት ናይ ሰብ ከጥፍኡ እዮም ዝመርፁ እዛ ሽጉጥ እዚኣ ሒዝናያ እንትኸድና ከዓ ኣብ ዝኣተናዮ ቦታ ምእንታ እዛ ሽጉጥ ኢሎም ክስዕቡና እዮም ኣርያሜ ሕጂ ስቕኢልክ ጥራይ ንዕናይ ብምባል ተታሒዝና ካብቲ ቦታ ንቐድሜና ገጽና ተመርቂፍና እቶም ለዋህ ሰብኣይ ኣብ መንገዲ ዝረኸቡና ኣቦ ከም ዝሓበሩና እውን ኣይገበርናን ምኽንያቱ እቶም ስለያ ዝበሃሉ ሰራማት ምዃኖም ፈሊጥና ከይሕዙና ብምባል በረኻ ኢና ናብ ሓንቲ ገርሁ ስርናይ እትበሃል ኣብ በሪኽ ጎቦ እትርከብ ከተማ ኣቲና ልክዕ ኣብታ ከተማ ምስ ኣተና ንሰማይ ኣንቃዕሪረ ተመስገን መድሃኒ ዓለም ኣቦይ ተመስገንኪ ኣንቲ ረህረህቲ ህልና ድንግል ኣደይ ማርያም ኣደይ ኢለ ንኣኸን ንወድኽን ምስጋና ይግባእኪ ኢለ ኣመስገንክዎም ናይ ኣርያሜይ ምስጋና ግን ካብቲ ናተይ ፍሉይ ዝበለ እዩ ነይሩ ኣርያሜይ ልዕሊ እቲ ምፍቃር ከም ተፍቅራ ስም ድንግል ከተልዕል ከላ በዚ ሞፂኡ ዘይተባሃለ ንብዓት እዩ ዝስዕራ ናይ ሓጎስ ንብዓት እንዳነበዐት ኦ እማ ብርሃነይ ብዘይ ምኽንያት እኮ ኣይኮንኩን በኣኸ ዝምካሕ ንስኺ ኣብ እግሪ ተኽሊ ኣትሒዝኪ ክሳዕ ዛ ሰዓት እዚኣ ካብ ጎነይ ኣይተፈለኸን ኣንቲ ናይ ዘለኣለም ኣደይ ዝኾንክ ማርያም ሲለቲ ኩሉ ትገብረለይ ውዕለት ከዘንትዎ ኣይኽእልን እየ እሞ ባዕልኺ ረኣዮ እቲ ልበይ ስምኪ ክለዓል እንከሎ ንብዓተይ ይስዕረኒ ልበይ ካብቱ ንውር ንላዕሊ ህርመታ ትውስኽ ኣንቲ ብነበልባል እሳት ሓዊ ተኸቢባ ዘይትስንብድ ክልዓው ኣንቲ መመክሒት ክርስቲያን ዝኾንኪ ኣዶ ብዙሓን ምስጋናይ ይውሕደኪ ምዃኑ ይፈልጥ እየ ኩሉ ኢኺ ትኽእል እሞ ነቲ ዘይሓልፍ ዝመስል ምስ ፍቑር ወድኺ ኮንኪ ደጊፍኪ ኣሕሊፍክና ሕጂ እውን ብዙሕ እዩ ዝተርፈና እሞ ከም ትማሊ ከም ቀደምኪ ናብታ ምስጢር ዝኾነት ጽባሕ ብተስፋ ክንበጽሓ ቅድሜና ሕለፊ ኣደየ ብምባል ደስ ዝብል ምስጋና ኣመስጊና ምስ ወደአት ብቓላታ ተማሪኸ ዓይና እናጠመትኩ ነቲ ኣርያሜይ እዚ ቃላት ክድኣ ክንደይ ደስ ክብል እዩ እዛ ድንግል ማርያም ኣዴናስ ንስኺ ጓላ ምዃናኪ ክንደይ ተዓዊታ እያ ማዕረ ክንደይ ክትፈትውያ ኢለ ምስ ሓተትከዋ ኣርያሜይ ሰንቢዳ ዋ ኣታ ዳዊተይ እንታይ ዓይነት ሕቶ እዩ ሓቲትካና ኣለኻ ድንግል ማርያም ሲ ናይ ክንድዚ እየ ዝፈትዋ ኢለ ገደብ ገይረ ክነግረካ ትጸቢኻ ዳዊተይ ምስ ድንግል ማርያም እኮ ዝወዳደር የለን ኣዶ እኮ ሓለፋ ኩሉ እያ ምስ ኣዶ ከዓ ዝወዳደር የለን ምሽ ዝበሃል ኣነ ግን ኣደይ ወላዲተይ ኣይፈልጣን እየ ግን ዋላ እንተ ዝፈልጣ ነይረ ምስ ድንግል ማርያም ፈጺማ ኣይትወዳደርን እያ ሰባት ነደ መወዳደርቲ የብላን ክብሉ እንከለዉ ኣብ ትሕቲ እግዚኣብሔር ኣብ ትሕቲ ድንግል ማርያም ከም ዝኾነ ይርዳእኒ እዩ ናተይ ግን ኣብ ልዕሊ ድንግል ማርያም ዘለኒ ፍቕሪ ፍሉይ ሓለፋ ዘለዎ ኮይኑ እዩ ዝስማዓኒ እቶም ብቐትርን ብለይትን እንዳተበራረዩ ዝሕልውና ከም ንፋስ ቁልጡፋት ከም ሓዊ ሓያላት ዝኾኑ መላእኽቲ እውን ምስ ድንግል ማርያም ኣይወዳደሩን እዮም ዳዊተይ እዛ ርክሰት ዘይብላ ንጎይታ ን9 ወርሕን 5 መዓልትን ኣብ ማህፀና ዝተሰከመ ፀባ ኣጥቢያ ዘጥበወት ብዙሕ ምሳሌታት እትምሰል ኣደስ ኣብ ልዕሊኣ ዘለኒ ፍትወት ክንድዚ እዩ ኢለ ክገልጽልኻ
ኣብ ቅድሚኣ ዝሰርሖ ኣይብለይን እቲ ብሓዊኡ ለዓለም ዘድሓነ ኢየሱስ ክርስቶስ ኣምላኽከ ዝብል ሕቶ ኣብ ርእስኻ ከም ዝመፀካ ርግፀኛ እየ። ናይ ኢየሱስ ክርስቶስ ፍትወት ፍሉይ እዩ። ንኢየሱስ ክርስቶስ ክፈትወን ከፍቅሮን እንተኾይነ መጀመርያ ንወላዲት ኣምላክ ከፍቅራን ክፈትዋን እዩ ዘለኒ። ብዘይ ሰብኣይ ምስማህተም ድንግልና ዝፀነሰቶ እሳት መለኮት ዘየቃፀላ ኣብ ማህፀና ዘፀረቶ የፍቅሮ እየ እንተኢልካ ኣነ ሓሳዊት እየ። ንኢየሱስ ክርስቶስ ምፍቃር ማለት ድንግል ማርያም ምፍቃር ማለት እዩ። ንድንግል ማርያም ምፍቃር ማለት ድማ ንኢየሱስ ክርስቶስ ምፍቃር ማለት እዩ ብምባል ኣብ ሓደ ፀጊዕ ተፀጊዕና ነዊሕ ኮፍ ኢልና ተዘራሪብና። ኩሉ እቲ ኣርያመይ ዝበለትኒ ኣሚነሉ ደስ ክዓይልኒ ከምቲ ልብኺ ይኾነለይ እቲ ልበይ ኣርያመይ ብምባል ሓቂፈ ኣብ ግንባራ ስዒመያ። ኣርያመይ እሞ ንኺድ በሊ ንተስኢለ ናብቲ ዘምፀአና ጉዳይ ማዓስከር ክንኸይድ ደሊና። ንሓደ ባጃጅ ሒዙ ብቅድሜና ዝሓልፍ ዝነበረ ሓላፊ መንገዲ ፀዊዕና ሓደሽቲ ስደተኛታት ኢና እሞ ናብቲ ማዓስከር ቤን ጌርካ እዩ ዝኽየድ ብምባል ምስ ሓተትናዮ ወዲ ብኢዱ እንዳኣመልከተ በዚኣ ጌርኩም ተኽኢልኩም ትኸዱ ምሽ ቤት ፅሕፈት ኣላ መጀመርያ ኣብኣይኹም ትምዝገቡ ኢሉ ሓቢሩና። ቀፂለ እሞ ፈቃደኛ እንተኮይንካስ በዛ ባጃጅ ጌርካ ደኣ ዘይተብፅሐና ማለተይ ናይ ዘብፃሕኻና ከነህበካ ኢና ምስ በልክዎ ወዲ ሕራይ ፀገም የለን ተሰቐሉ ኢሉ ኣብታ ባጃጅ ምስ ኣስቀለና በቲ መጀመርያ ዝሓበረና መንገዲ ዘይኾነስ ብካሊእ መንገዲ እዩ ወሲድና። ከተማ ኣቲና ኢልና እናተሓጎስና ካብቲ ከተማ ኣውፅኡ ናብ ሓደ ወሰን ናይ መጨረሻ ገዛውቲ ዘይብሉ ቦታ ወሲድና። ነታ ባጃጅ ደው ከብላ መሳርሕቱ ድዮም ኣይኾንን ዘይርድእኻ ሰለስተ ኣግባዝ ነታ ባጃጅ ክብብ በልዋ። 15 ክፋል ይቕፅል። ክቡራት ተኸታተልተይ ልሎማዓንቲ መሃሪትና መሳጢት እዛንታ ኣርያመይ 14 ክፋል ሒዘልኩም ቀሪበ ነይረ። ከምዚ ትሪእዎ ኣለኹም ናይ ዳዊትና ናይ ኣርያም መሰናኸል ኣይውዳን። ካብቲ ሓደ ሓሊፍና ተወሉ ናብቲ ሓደ ካብቲ ሓደ ሓሊፍና ተወሉ ኸሊእ ገጥሞም እዩ። መጨረሻኦም እንታይ እዩ ይኾን? እቲ በዓል ባጃጅ ከ እንታይ ገባር እዩ? ናፍቲ ሰላይ ዲ ክወስዶም ወይስ እሱ እውን ከሊእ ሰላይ እዩ ዝብል ኣብ ዝቕፅል ኣብ 15 ክፋል ሓቢርና ንሪኦ ይኾን። 15 ክፋል ብቕልጡፍ ክመፀኩም ግን ሳብስክራይብ እና ላይክ ግበሩ ኢኹም ናብ መሓዙትኩም ቤተሰብኩም ከምኡውን ናብ ትፈትዎም የዕርኽትኩም ሸር ገበርዎ ኢኹም። ሃናፅር ኢተኹምን ኣይፈለየኒ ኩራት ኣሕዋተይ ነቲ ገብሩለይ ምብርታዕ ብጣዕሚ እየ ዘመስግን። ክሳብ ካሊእ ትሕዝቶ ንራኸብ። ሰናይ ግዜ ሰናይ ቅንያት ክኾነልኩም።